ኣብ ንኡስ ዞባ ላዕላይ ጋሽ ካብ ዝተዘርኡ ዝተፈላለዩ ዓይነት ኣዝርእቲ እቶም ዝበዝሑ ኣብ ፍረ በጺሖም ስለ ዘለዉ ብግቡእ ንምእካቦም ምድላዋት የጻፍፉ ከም ዘለዉ ነበርቲ ገሊጾም። ነባሪ ገረንፊት ኣቶ መድሃኔ ምሕረተኣብ ኣብ ዝሃቦ ሓበሬታ፣ ሎሚ ዓመት ብዝነበረ ጽቡቕ ክራማት ሓረስቶት ካብ ግራውቶም ከይተፈልዩ ሓያል ጻዕሪ ከም ዘካየዱ፣ ስለዚ ድማ ብዝነበረ ህጡር ክራማት ተሓጊዞም ርቡሕ ምህርቲ ክሓፍሱ ትስፉዋት ምዃኖም ሓቢሮም። ምስ ዝኸረመ ሰፊሕ ዝርግሐ ዘለዎ ዝናብ ኣእካል ኣብ ጽቡቕ ደረጃ በጺሑ ከም ዘሎ ዝገለጸ ኣቶ ኣለምሰገድ ተስፋይ ብጊዱ፣ ናይ ከበሳ ተባሂሉ ዝጽዋዕ ዝነበረ ጣፍ ከይተረፈ ኣብቲ ንኡስ ዞባ ብሰፊሑ ተኣታትዩ ኣብ ደረጃ ምዕጻድ ከም ዝበጽሐን እኹል እትዋት ክርከቦ ትጽቢት ከም ዘሎን ኣብሪሆም። ካብ ነበርቲ ምምሕዳር ከባቢ ደበሮ ኣቶ ሓምድ ኣደምን ኣቶ ሓምድ ዓፋን ድማ ናይ ሎም ዓመት ሕርሻ ካብ ናይ ዝሓለፈ ዓመታት ዝበለጸ ምዃኑ ብምሕባር፣ ተርእዮ ባልዕ ንኸየጋጥም ዝለዓለ ምክትታል እናካየዱ ምህርቶም ኣብ ቆፎኡ ንምእታው ይጽዕሩ ከም ዘለዉ ኣረዲኦም። ሓላፊ ቁጠባዊ ልምዓት ንኡስ ዞባ ላዕላይ ጋሽ ኣቶ ብርሃን ዮሴፍ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ከም መሸላ፣ ብልቱግ፣ ስምስም፣ ዳጉሻ፣ ጣፍን ተዘሪኡ ከም ዘሎ፣ ብሓፈሻ ድማ ኣብ ኩለን ምምሕዳራት ከባቢታት ኣብ ደረጃ ፍረ በጺሑ ምህላዉ ብምጥቃስ፣ ዝናብ ሓሓሊፉ ይወቅዕ ስለ ዘሎ፣ ሓረስቶት ካብ ጸያቕ ማዕጺድ ንምድሓን ክቀላጠፉን ኣብ ምእካብ ምህርቲ ጥንቁቓት ክኾኑን ኣዘኻኺሮም። ኣብ ንኡስ ዞባ ጎልጅ ጥሪት ካብ ሕማማት ብምክልኻል ጥዕነአን ንምውሓስን ዝህብኦ ምህርቲ ንምስሳንን ዝዓለመ ክታበት ጸረ ዝተፈላለዩ ሕማማት ተኻይዱ። እቲ ክታበት ብቐንዱ ንጠለ በጊዕ ኮይኑ፣ ብፍላይ ኣብዚ እዋን እዚ ሓሓሊፉ ዝረአ ዘሎ ሕማም ኣናሶ ንምቁጽጻር፣ ከምኡውን ካልኦት ክቀላቐሉን ዝኽእሉ ሕማማት ንምግታእ ዝዓለመ ምዃኑ ኣብ ቤት ጽሕፈት ጨንፈር ሚኒስትሪ ሕርሻ እቲ ንኡስ ዞባ ሓላፊ ሃብቲ እንስሳ ኣቶ ሰረቐ መድሃኒ ሓቢሮም። ኣቶ ሰረቐ ኣስዒቡ፣ ኣብቲ ንኡስ ዞባ ጎልጅ ሽዱሽተ ናይ ክታበት ነቑጣታት ከም ዘለዋ፣ ብዝሒ ጥሪት ኣብ ግምት ብምእታው ድማ ቀጻሊ ጽዑቕ ናይ ክታበት መደባት ከም ዝካየድ ብምጥቃስ፣ ደረጃ ንቕሓት ወነንቲ ጥሪትን ጓሶትን ኣብ ተመሓላለፍቲ ሕማማት ንምዕባይ ምኽርን ሓበሬታን ከም ዝወሃብ ኣብሪሆም። ሓረስታይ ቀሺ ዮሴፍ ገብረ ክርስቶስ ኣብ ዝሃቦ ሓበሬታ፣ ኣብዚ እዋን እዚ ምስ ምቁራጽ ዝናብ ዘጋጥም ሕማም ጥሪት ክህሉ ስለ ዝኽእል፣ እቲ ዝወሃብ ዘሎ ክታበት ካብ ውሽጣውያንን ደጋውያንን ባልዓትን ሕማማትን ከም ዝከላኸለለን ኣብሪሆም። ሓረስታይ ዓሊ ዑስማን ኣሕመድ ብወገኑ፣ እቲ ብሰብ ሞያ ጥዕና እንስሳ ዝሰላሰል ዘሎ ናይ ክታበት መደብ ክቀላቐሉ ንዝኽእሉ ሕማማት እንስሳታት ኣብ ምግታእ ዓቢ ኣስተዋጽኦ ከም ዝህልዎ ብምሕባር፣ ሞያውያን ሕርሻ ምስ ጓሶትን ሓረስቶትን ብምውህሃድ ጥዕና ጥሪት ንምውሓስ ንዝገብሮ ዘሎ ጻዕሪ ኣመስጊኖም። ተምሃሮ ብስነ ስርዓት ተኾስኲሶም ንኽዓብዩን ንጽጉማት ተምሃሮ ዝግበር ሓገዝ ንኽዓዝዝን ወለዲ ተረኦም ክብ ከብሉ ርእሰ መምህር ኣብ ከተማ ኣስመራ እትርከብ ቤት ትምህርቲ ይስሐቅ ተወልደ መድህን መምህር ከሰተ ምስግና ምስ ኮሚቴ ወለዲ ኣብ ዝገበሮ ርክብ ኣዘኻኺሮም። መምህር ከሰተ ነዚ መዘኻኸሪ እዚ ዘቕረበ፣ ሎሚ ዓመት ንሳዋ ዝወረዱ ተምሃሮ 11 ክፍሊ ንዘበርከትዎ ድቪዛ ንዝተፈላለዩ ኣስታት 200 ጽጉማት ተምሃሮ ኣብ ዝተዓደለሉ እዋን እዩ። ብዘይካዚ ተምሃሮ ናይታ ቤት ትምህርቲ ነፍሲ ወከፎም ብወለንትኡ ንወርሒ 2 ናቕፋ ከም ዘዋጽእ፣ እቲ ገንዘብ ድማ ተኣኪቡ ኣብ ምሕጋዝ ስድራ ስውኣት ከም ዝውዕል፣ እዚ ድማ ታሪኾምን ባህሊ ሕብረተሰቦምን ብግቡእ ወሪሶም ምህላዎም ዘርኢ ከም ዝኾነ ኣቦ መንበር ኮሚቴ ወለዲ እታ ቤት ትምህርቲ ኣቶ ብርሃነ ብርሃ ገሊጾም። ወለዲ ኣብ ዝሃብዎ ሓበሬታ፣ ንጽጉማት ወገናት ካብ ምሕጋዝ እናተወራረሰ ዝመጸ ኤርትራዊ ክብሪ ምዃኑ ብምጥቃስ፣ እዞም ኣብ ንኡስ ዕድሚኦም ዘለዉ ተምሃሮ ንዝወሰድዎ ቅዱስ ተበግሶ ሞጒሶም። ሓገዝ ካብ ዝተገብረሎም ተምሃሮ ብወገኖም፣ ኣብ ትምህርቶም ዕዉታት ንክኾኑ ደፋእን ዓቢ ሓላፍነት ዘሰክምን ከም ዝኾነ ብምጥቃስ፣ ካብኦም ዝሕተት ንኸማልኡ ድልውነቶም ኣረጋጊጾም። ኣብ ከተማ ሰገነይቲ ዝነጥፉ ወነንቲ ዝተፈላለያ ትካላት ኣብ ምምሕዳር ከባቢ ሔቦ ንዝእለዩ ዘለዉ ዘኽታማት ቆልዑ ሓገዝ ኣበርኪቶም። ኣብቲ ኣጋጣሚ ኣብ ምእላይ ናይቶም ቆልዑ ዝነጥፍ ኣቶ ተስፋልደት በርሄ፣ ማሕበሮም ማሕበር ልኡኻት ደቂ ፍቕሪ ቅድሚ ሕጂ ኣላይ ዘይብሎም ህጻናት ብሓፈሻ ኣዴታቶም ዝሰኣኑ ድማ ብፍላይ ተቐቢሉ ክሳብ ዓቕሚ ኣዳም ዝበጽሑ ይናቢ ከም ዝነበረ ጠቒሱ፣ እዚ ግን ምስ ሕብረተሰብ ኣብ ምጽንባር ይጽግሞም ስለ ዝነበረ፣ ካብ ዝሓለፈ ቀረባ ዓመታት ግን ካብ ሓደ ወርሒ ንላዕሊ ተቐቢሎም ክሳብ 3 ዓመት ብምእላይ ምስ ናይ ቀረባ ቤተሰብ ከም ዝጽንበሩ ይግበር ከም ዘሎን ኣብኡ ምክትታል ከም ዝግበረሎምን ኣረዲኦም። ኣመሓዳሪ ንኡስ ዞባ ሰገነይቲ ኣቶ ኣበበ ኣረጋይ ብወገኑ ነቶም ቆልዑ ንዝግበር ኣተኣላልያ ድሕሪ ምምስጋን፣ ምምሕዳር ንኡስ ዞባ ሰገነይቲ ምስ መሻርኽቱ ብምትሕብባር ካብኡ ዝድለ ሓገዛት ከበርክቱ ድልው ምህላው ብምሕባር፣ ነቲ ተበግሶ ንዝወሰዱ ውልቀ ሰባት ሞጒሶም። እቶም ሓገዝ ዘበርከቱ ወገናት ድማ ዝወስድዎ ተበግሶ ከም ዜጋታት ሕልናዊ ዕግበት ከም ዝፈጥረሎም ጠቒሶም፣ ምትሕግጋዝን ምድግጋፍን ጭዋ ባህሊ ኤርትራውያን ብምዃኑ፣ ኩሉ ዜጋ ነዚ ቅዱስ ባህሊ ክኽተል ተላብዮም። ሓለቓ ገዳም ኣባ ተኽሉ ዑቕባ ሚካኤል ኣብ ዘስምዕዎ ቃል፣ ስለቲ ዝተገብረሎም ሓገዝ ድሕሪ ምምስጋን፣ ኣብ ቀጻሊ ምትሕግጋዝ መሻርኽትን ገበርቲ ሰናይን ከይፍለዮም ተማሕጺኖም። ምምሕዳር ከባቢ ሔቦ ካብ ከተማ ሰገነይቲ ንሸነኽ ሰሜናዊ ምብራቕ ኣስታት 11 ኪሎ ሜተር ርሒቓ ትርከብ። ጨንፈር ኮሚሽን ስፖርት ዞባ ደቡብ ንኣገልግሎት ምእራምን ተሃድሶን መንደፈራ ዘገልግል ዝተፈላለየ ናውቲ ስፖርት ብሓገዝ ኣበርኪቱ። እቲ ዝተገብረ ሓገዝ ልዕሊ 140 ኩዓሳሱ እግርን መርበብን ከምኡውን ባድሚንተንን ሰደቓ ቴንስን ዘጠቓለለ ኮይኑ፣ ናይ ሕጊ ተኣረምቲ ስፖርታዊ ብቕዓቶም ዘሐይልሉ ባይታ ኣብ ምፍጣር ኣስተዋጽኦ ከም ዝገብር ተገሊጹ። ኣብቲ ስነ ስርዓት ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ኣብ ዘስምዖ ቃል፣ እቲ ሓገዝ ኣብቲ ማእከል ንዝካየድ ስፖርታዊ ንጥፈታት ኣብ ምምዕባልን ተራ ከም ዝህልዎ ብምጥቃስ፣ ኣብ መጻኢ ብዝለዓለ ክቕጽል ተላብዮም። ሓላፊ ጨንፈር ኮሚሽን ስፖርት ዞባ ደቡብ ኣቶ ነጋሲ ተስፋጋብር ብወገኑ፣ ስፖርታዊ ንጥፈታት ኣገልግሎት ማእሰርትን ተሃድሶን መንደፈራ ንምሕያል ምስ መሻርኽቲ ትካላት ብምውህሃድ ሓገዛት ክግበር ምጽንሑ ብምሕባር፣ እዚ ናይ ሕጂ መቐጸልትኡ ከም ዝኾነ ኣረዲኦም። ሓላፊ ምምሕዳር ማእከል ምእራምን ተሃድሶን መንደፈራ ካፒተን ዑቕባይ ገብረዝግኣብሄር ነቲ ሓገዝ ድሕሪ ምቕባል፣ ኮሚሽን ስፖርት ስፖርታዊ ንጥፈታት ናይቲ ማእከል ንምሕያል ንዝወሰዶ ተበግሶ ብምምጓስ፣ ካልኦት ትካላት እውን ተመሳሳሊ ተበግሶታት ክወስዳ ኣዘኻኺሮም።